እንታይ ደኣ ትገብር ኣለኻ? ስቕ ኢለ ዝፈረስ ከርኢ ሲ። እንታይ ተማስጎ? ክፍሊ ሕርሻ ጽሬት ተገደሱ ኢሎምና። እንታይ ደኣ ደዊለልካ ዘይትቕበል? ስራሕ እንዲ ጽዒቕኒ። ንጎ ተሲኤ ሕልቦ ኣለኒ፣ ድሕሪኡ ኸኣ ጽርጎ። እንታይ ጽርጎ? ጽርጎ ደኣ ከርከር ናይ ከብቲ ምጽራግ ገለ ማለት እዩ። ብድሕሪኡ ኸኣ ኤርባ ፍርስኬሎ ኣመሳሲሕካ ገለ ናይ ምሸት ከኣ ኣብዛ ዝረኣኻያ ምኹስኳስ ኮይነ እየ እምበር፣ ደሃይካ ደይ ገበርኩ ኣይኮንኩን። እቲ ናይ ጽሑፍ መልእኽትኻ? ናይ ጽሑፍ መልእኽቲ ደኣ ኣድራጋ ኣድራጋ እንዲኻ ትሰዶ ኔርካ፣ ምስ ረኣኽዎ ሸሞንተ ገጽ ኮይኑ። ኦይ፣ እዝስ ኣስመራ ሰዲደ ፕሪንት እሞ ክብሎ፣ ኣብ እዋን ድቃሰይ ከንብቦ ኢለ። ኣነ ኸኣ ብቑም ነገር ደልየካ መጺአ። ባዕ። እንታይ ኣሎ ድዩ ክንዩ? ክንዩ፣ ሓድሽ ማለተይ። ኣነ ምሽ ኣለካ ሰብ ኮይኑ ዘይዕረ ሰብ የለን። ተረዲኣ ኣለኻ? ሰብ ወዲ ኣዳም ኮይንካ ከዓ ግድን ትስተኻኸር ኢኻ። ሕጂ ኣነ ጓል ሰብ ተላልየ፣ ተረዲኣ ኣለኻ? ሌላና ሰፊሑ፣ ፍቕርና ዓሚቑ፣ ገለ ምሽ ኣሎ ኣብ ስድራ በጺሑ፣ ገለሲ ናብ መርዓን ደርዓን ገጽና ኢና ንጓዓዝ ዘለና። እሞ ስድራኻ ደይትሰድድ እንታይ ክትገብር?